بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ከምቲ ንነዊሕ ግዜ እንዘራረበሉ ዘለና ኣገዳሲ ዝኾነ ኣብ ህይወትና ዘገድሰና ጉዳይ ናይ ተውሒድ፣ ጉዳይ ናይታ لا إله إلا الله محمد رسول الله ብዛዕባ እዩ እቲ ትሕዝቶና ዘሎ ማለት እዩ። ኣብቲ ዝሓለፈ ኣስተምህሮና ብልጫ ናይ ተውሒድ፣ ተውሒድ ዝሓዘ ሰብ ኣብ ኣዱንያን ኣብ ኣኼራን እንታይ ዓይነት ረበል ዓለሚን ከም ድመረጾን ከም ደብለጾን መንገዲ ናይ ረሱላት ምዃኑን ብዙሕ ግዜ ደጋጊምና ገሊጽና። ድሕሪ ብልጭኡ ድማ እቲ ተውሒድ ዝበሃል እንታይ እዩ ብትንታነ ርኢና። ኣብዚ ናይ መጨረሻ እንሪኦ ዘለና ድማ ነቲ ተውሒድ ድጻረር ዝኾነ ተውሒድ ሓደውነት ናይ ረቢ ስብሓንሁ ወተዓላ፣ ብጀካ ኣላህ ስብሓንሁ ወተዓላ ንሱ እዩ ብሓቂ ዒባዳ ዝግብኦ ምባል፣ እዚ እቲ ተውሒድ። ነቲ ተውሒድ ድጻረር ከ እንታይ እዩ እንተ ደኣ ኢልካ ድማ ሽርክ እዩ። ሽርክ ኣንጻር ናይ ተውሒድ እዩ። እሞ ንተውሒድ ድጻረሩ ብዙሓት ነገራት እዮም ዘለዉ። ብፍላይ ኣብቲ ናይ መጨረሻ እንዘራረበሉ ዝነበርና ዝገለጽናዮ ኣርእስታት ምስ ስሕር ድተተሓዘ፣ ስሕሪ ሓደ ካብቲ ንተውሒድ ድጻረር እዩ ኢልና። ምኽንያቱ ምስ ሸያጢን ርክብ ጌርካ ኣብ ሕማቕ ቦታታት ተረኺቦም ዘካይድዎ ስለ ዝኾነ፣ ከምኡ እውን ንተውሒድ ድጻረር ድማ ናብ ጠንቆልቲ፣ ናብ ሰሓርቲ ምኻድ ድማ፣ እዚ እውን ኣንጻር ናይ ተውሒድ እዩ ዝብል እውን ብዝያዳ ተንቲንናዮ ኔርና ማለት እዩ። ሎሚ ድማ ካብቲ ኣገዳሲ ዝኾነ ንተውሒድ ድጻረር፣ ነታ ተውሒድ ኩላ ግዜ ንኸይትንካእ፣ እታ ተውሒድና ኩላ ግዜ ሕልውቲ ንኽትከውን ንዓ ኢና ንጽዕር ዘለና ማለት እዩ። ወነቢ ዓለይሂ ሰላቱ ወሰላም ኩሉ ኼር ደበረ ሓቢሮምና እዮም። ኣየናይ እቲ ናብ ኼር ድወስድ ኩሉ መሪሖምና እዮም። ኣየናይ ኸ ናብ ሸር ዝወስድ ድማኒ ካብኡ እውን ኣጠንቂቖምና እዮም ነቢ ዓለይሂ ሰላቱ ወሰላም። እምበኣር ካብቲ ንተውሒድ ድጻረር ናይ ሸር ዝኾነ ነገር ሓደ እንታይ እዩ እንተ ደኣ ኢልካ፣ ኣብዚ ክታብ ተውሒድ الذي هو حق الله على العبيد ድብል ግቡእ ናይ ረቢ ስብሓንሁ ወተዓላ ወይ ደቂ ሰባት ክፍጽምዎ ዘለዎም ናይ ኣላህ ስብሓንሁ ወተዓላ ግቡኡ ኣብ ልዕሊ ባሮቱ ዝብል ما جاء في التطير፣ ብዛዕባ ተጠዩር ሲ እንታይ ኢሉ ኣሎ ኣብ ቁርኣን ይኹን ከምኡ ድማ ኣብ ሓዲስ ናይ ረሱል ዓለይሂ ሰላቱ ወሰላም። ተጠዩር እንታይ ማለት እዩ? ምፍላው ማለት እዩ፣ ሕማቕ ፋል ማለት እዩ። እዚ ما جاء في التطير ክብለና ከሎ من الوعيد ማለት እዩ፣ መጠንቀቕታ ብዛዕባኡ ድመጸ ኣብ ሸሪዓና ኣሎ። ሕማቕ ፋል ምፍላው ኣብ ሸሪዓና ክልኩል ምዃኑ፣ وأنه من الشرك፣ እኳ ደኣ ካብቲ ሽርክ ምዃኑ ዝገልጽ እዩ። እዚ ኣርእስቲ እዚ ኣብዚ ናይ ክታብ ተውሒድ ተጠቒሱ ዘሎ ንምንታይ እንተ ደኣ ተባሂሉ፣ فيه بيان نوع من أنواع الشرك፣ ሓደ ካብቲ ዓይነታት ወይ ክፍልታት ናብ ሽርክ ድወስድ እዩ እዚ ሕማቕ ፋል። والاعتقاد الباطل፣ ሕማቕ እምነት፣ ዘይኮነ እምነት ዘሕድር እዩ። المخل بالتوحيد፣ ነቲ ተውሒድ ድጻረር፣ ንተውሒድ ደዘንብሎ፣ ኣክንዲ ቀጥ ትብል ኣብቲ ተውሒድ፣ ኣብቲ ተውሒድካ ዘይቅሱን ወይ ድማኒ ቀጥ ዘየብል ነገር እንታይ እዩ እንተ ደኣ ኢልካ፣ ሓደ እዚ ሕማቕ ፋል ማለት እዩ። ولذلك ኣብዚ ናይ ክታብ ተውሒድ እቲ ሓቂቃ ናይ ተውሒድ እንታይ፣ እቲ ሓቅነት ናይ ተውሒድ፣ እቲ ኢማን፣ እቲ ኣንብያ ሒዞሞ ዝመጹ፣ እቲ ረሱል ዓለይሂ ሰላቱ ወሰላም قولوا لا إله إلا الله تفلحوا፣ እዛ لا إله إلا الله ሕዝዋ ቀጥ ኣቢልኩም ዓወት ክትረኽቡ ኢኹም ኣብ ኣዱንያ ይኹን ኣብ ኣኼራ ዝብል እቲ ናይ ተውሒድ ሓቂቃ ኣብዚ ክታብ እዚ ንሪኦ ኣለና ማለት እዩ። وما يناقضه፣ ነዚ ተውሒድ ከ ድጻረሮ እንታይ እዩ? أو ينقصه፣ ምሉእነት ናይ ተውሒድ ኣሎ፣ ነቲ ተውሒድ ድማ ዘጉድሎ ከ እንታይ እዩ? من العقائد ኣሎ፣ እምነታት ኣሎ፣ ብልሽው ዝኾነ ቅንዕና ዘይብሉ፣ ካብቲ ኢማን ናይ ረቢ ዘውፅእ እምነታት ኣሎ፣ ዓቃኢድ፣ ኣቅዋል ኣሎ፣ ቃላት ኣሎ፣ ናብ ሽርክ ዘውድቕ። ሰብ እኮ ኣሕያነን ብመልሓሱ ብቃሉ ኣብ ኩፍሪ ይወድቕ እዩ። نسأل الله السلامة والعافية። ከምኡ እውን والأفعال الباطلة፣ ሕማቕ ተግባራት ድማ ናብ ሽርክ ድወስድ ኣሎ። ሰሓርቲ እኮ እንታይ ድዮም ድገብሩ? ነቲ ናይ ነጃሳ ዘሎ፣ ነስኣሉላህ ሰላመተ ወልዓፍያ፣ ከምኡውን ምስ ሸያጢን ኮይኖም ቱፍቱፍ እንዳበሉ ድገብሮ፣ እዚ ኣፍዓል ባጢላ እዩ፣ ሕማቕ ተግባራት ማለት እዩ። ከምኡውን ንዘይረቢ ርኩዕ ምግባር፣ ንቀብሪ ስጁድ ምግባር፣ ታዕዚም፣ እቲ ንረቢ ዝግባእ ፍርሒ ንመኽሉቕ ክትፈርሖ እንከለኻ፣ ሃዛ ኣፍዓል ባጢላ እዩ። ወሚን ዛሊክ፣ ሓደ ካብኡ እምበኣር እዚ ተጠዩር እዩ፣ እዚ ሕማቕ ፋል ማለት እዩ። ተጠዩር ካብ ምስ ኣዕዋፍ ዝተተሓዘ ነገር ኣለዎ። እንሻኣላህ ኣብቲ ውሽጢ እትው ምስ በልና ክንርኢ ኢና። ወሁወ ተሻኡም ቢልኣሽያእ፣ ንሓደ ነገር ርኢኻ ስኒ ብኡ ሕማቕ ፋል ምሕዳር ማለት እዩ። ወእዕቲቃድ ኣነሁ ዩሲበ ልኢንሳኑ ሚንሃ ሸይኡ ሚነ ሸር፣ ንሓደ ነገር ምስ ረኣኻዮ ትፋልየሉ ማለት እዩ። ወይ ገለ እንስሳ ትርኢ፣ ወይ ገለ ጉድለት ዘለዎ ሰብ ምስ ረኣየ፣ ኻላስ ከምዚ ኸረኽበኒ እዩ ኢሉ እንታይ ይገብር ማለት እዩ? ሕማቕ እምነት ኣብ ነፍሱ የሕድር ማለት እዩ። እዚ ተጠዩር እዚ ካብቲ ናይ ኣያሙል ጃሂልያ ቀደም ዝነበረ፣ ኣብ ድንቁርና ከለዉ፣ ቅድሚ ብርሃን ናይ እስልምና ከይመጸ እንከሎ፣ ኣብቲ ናይ ፈሳድ ዝነበሩሉ፣ ኣብኡ ዝጥቀሙሉ ዝነበሩ እዮም። የተሻአሙነ ፊ ጥዩር ወፊ ጠየራኒሃ፣ ዑፍ ክትበርር እንከላ ብኣኣ ሓደ ፋል ይገብሩ ነይሮም ማለት እዮም። እንድሕር መሰለን ክገይሽ ኢሉ ድዩ ወይ ናብ ሓደ ስራሕ ክብገስ ኢሉ፣ ዑፍ ኣጋጣሚ ኮይኑ፣ ዑፍ ንስርሓ ትኸይድ ዘላ፣ ናብ መግባ ትደሊ ትኸይድ እያ ዘላ። ላኪን ንሳቶም እንታይ ይገብሩ? ብጸጋም ወገን እንተ ደኣ መጺኣቶ፣ ኦይ፣ ሎም መዓልቲ ሲ ጽቡቕ ኣይንውዕልን እናብለካ፣ እዛ ዝኸዳ ዝነበርኩ ምትራፍ ትሕሸኒ ይብል። እንተኾይንካ ተበልካዮ፣ እዛ ዑፍ እዚኣ ብጸጋም በሪራ፣ ብጸጋመይ ከይዳ፣ ብየማኑ ተኸይዳ ድማ ጽቡቕ ይብለካ ማለት እዩ። ሕጂ እዚ ዓይነት እዚ ተሻኡም ምግባር እዚ ካብዚ ዝመጸ እዩ። እንታይ ዘእትው ኣለዎ እዚ ጉዳይ እዚ? እስኻ ቢስሚላህ ተወከልቱ ዓለላህ ኢልካ ንረብኻ ተወኪልካ ኺድ። ገለ ገለ ግን ሓታ ካብ መገሻ ናታቶም ዝተርፉ ነይሮም ማለት እዮም። ወይ ድማ ገለ ቦታታት ኣጋጣሚ ኮይኑ ብዘይሓሰቡ ብሓንቲ ቦታ ዶ ይኸይድ፣ በዛ ቦታ እዚኣ ክመጽእ ከለኹ ኣይትርሕሰንን እያ ብለካ። እዚ ጌጋ እዩ ማለት እዩ። ቦታ ረቢ ዝኸለቆ እዩ። ማእሙር እዩ ንሱ። ንስኻ ጥራሕ እንታይ ኢኻ ተኣዚዝካ ዘለኻ ማለት እዩ? ናብ ረብኻ ተወኪልካ ናብ ጉዳይካ ኺድ ኢኻ። ገለ ገለ ድማ የተጠየሩነ ቢልኣደሚይን። ውይ፣ ነዚ ሰብ እዚ ክሪኦ ከለኹ ጽቡቕ ኣይውዕልን የብለካ። ኣስተግፊሩላህ። ሃዛ መኽሉቅ ሚን መኽሉቃቲላህ። እዚ ረቢ ዝኸለቆ እዩ። ከምኡ ኣይበሃልን እዩ። ንስኻ ሰባት ብምርኣይካ ወይ ዑፍ ብምብራራ ወይ ገለ ንዓኻ ደምጽኦ የለን። ምኽንያቱ ኣብቲ መጀመርያ ኢማን እንታይ ዝብል ኣለና? ኸይሪሂ ወሸሪሂ ሚነላሂ ተዓላ። ኣልኢማኑ ቢላህ ወመላኢከቲሂ ወኩቱቢሂ ወሩሱሊሂ ወልየውሚል ኣኽር ወቢልቀደር ኸይሪሂ ወሸሪሂ። ኩሉ ዝቕድሮ ካብ ረብል ዓለሚን እዩ። ምስ ፍጡራት፣ ምስ ቦታታት ከተተሓሕዞ የብልካን ማለት እዩ። ወየተጠየሩነ ቢኩሊ ሸይ፣ ብኩሉ ነገራት ከምኡ ነይሩ እቲ ናብርኦም ማለት እዩ። ዑፍ ሪኦም፣ ሰብ ሪኦም፣ ቦታ ሪኦም፣ ብኸምኡታት ጥራሕ ሕማቕ ኣጉል ዝኾነ እምነታት ሒዞም ይጓዓዙ ነይሮም ማለት እዮም። እዚ ድማ ነዚ ኩነታት እዚ ኣብ እስልምና ንኹሉ ኣብጢልዎ ማለት እዩ። ሃዚ ዓቂዳ ጃሂልያ፣ እዚ እምነታት ናይቶም ሰብ ድንቁርና እዩ። ካብ ቅድም ዝነበረ እዩ። ጥራሕ ኣብዚ ቅድሚ 1000 ዓመት እውን ዘይኮነ፣ በሽሓት ዓመታት ዝነበረ ሕማቕ እምነት እዩ እዚ። እዚ ጉዳይ እዚ እውን ቀስ እንዳበለ፣ ቀስ እንዳበለ እውን ኣብ ገለገለ እዋናት ድንቁርና ክበዝሕ ከሎ፣ ኢማን ክጎድል እንከሎ ይበዝሕ። ኢማን ክበዝሕ እንከሎ፣ ዕልሚ ክመጽእ እንከሎ ድማ ይበርስ ደኣ እምበር ኮይኑ፣ ካብ ቀደም ዝጸንሐ እዩ እዚ ጉዳይ እዚ። ሓታ ካብ ግዜ ሰይድና ሙሳ በዓል ፊርዖን ከይተረፉ ንሙሳ፣ "እስኻ ካብ ትመጸና ተጠየርና ቢክ፣ እስኻ ቀርሲስካና" ይብልዎ ነይሮም። ያዕኒ ተሻአሙ ቢሙሳ ወቢመን መዓሁ ሚነል ሙስሊሚን፣ በቶም ዝኣመኑን ብሰይድና ሙሳን ብኣቶም ሕማቕ ይፋልዩ ነይሮም ማለት እዮም። ወሊዛሊክ ረቡና ዓዘ ወጀል ብዛዕባኦም እንታይ ኢሉ? ፈኢዛ ጃአትሁም ልሓሰነቱ ቃሉ ለና ሃዚሂ። ጽቡቕ ክረኽቡ ከለዉ፣ "እዚ እኮ ብናትና" ይብሉ ነይሮም። "እዚ እኮ ሳላ ድጸዓርና" ይብሉ። "እዚ እኮ ንሕና ከምዚ ስለ ዝኾንና" ይብሎም። ኣይ ኸይር ክትረክብ እንከለኻ፣ "ሃዛ ሚን ፈድሊላህ" ኢኻ ክትብል ዘለካ። እስላማይ ተኾይኑ ብጻዕረይ እዩ፣ ብኸምዚ እዩ ክብል የብሉን። ኸይር ረኺብካ፣ "ኣልሓምዱሊላህ፣ ሃዛ ሚን ፈድሊላህ።" ረቢ ኸይር ደልዩልና እምበር፣ በብቲ ዝሰራሕካዮ ጽቡቕ ሰሪሕካ እንድሕር ኮይኑ ዝርከብ፣ እቲ ሕማቕ ትሰርሖ ዘለኻ እውን ይበዝሕ ማለት እዩ። ላኪን ናብ ረቢ ከተጸግዖ እዩ ዘለካ፣ ኣይ ኸይር ክትረክብ ከለኻ ማለት እዩ። እንታይ ይብሉ ነይሮም ኣብ ግዜ ሰይድና ሙሳ ዝነበሩ? ፈኢዛ ጃኣትሁም ልሓሰነቱ ቃሉ ለና ሃዚህ፣ እዚ ብስራሕና እዩ፣ ብጻዕርና እዩ፣ ብናትና እዩ ይብሉ ነይሮም ማለት እዮም። ወኢን ቱሲብሁም ሰይኣ፣ ሕማቕ ከጋጥሞም ከሎኸ፣ ድርቂ ኣጋጢሞም፣ ማይ፣ ጸሓይ በርቲዑ፣ ወይ ማይ ክስእኑ እንከለዉ ኸኒ፣ እንታይ ይገብሩ ነይሮም ማለት እዮም? ብመን የተሻኣሙን ናብ መን የጸግዕዎ ነይሮም? ብኣኻ እዩ ድመጸና ድብሎ፣ ብኣኻ ድመጸ እዩ ኢሎም ንሰይድና ሙሳ ነቶም ተኸተልቱን፣ እዚ ድማኒ ብሰንክኹም እዩ ይብልዎም ነይሮም ማለት እዮም። ሕማቕ እንተ ደኣ ኣጋጢሞም ማለት እዩ። ፈኢነሁም የንሲቡነ ሃዛ ኢላ ሙሳ ወመን መዓሁ ሚነል ሙእሚኒን። ወልዕያዙ ቢላህ። ነቢ ሚነል ኣንብያ፣ ካብቶም ኡሉል ዓዝም፣ ካብቶም ብሉጻት ምሩጻት ሰይድና ሙሳ መጺዎም፣ ኣልሓምዱሊላህ ክንዲ ድብሉ፣ ምኽታል ኣብዮም፣ ምስዓቡ ኣብዮም፣ መሊሶም ድማ ገለ ከጋጥሞም ከሎ ብሰንክኻ ይብልዎ ነይሮም ማለት እዮም። ወልሓቅ፣ እቲ ሓቂ ግን ሙሳ ዓለይሂ ሰላም፣ ምስኡ ዘለዉ ሙእሚኒን፣ ምስኦም እዩ እቲ ኸይር ደሎ ማለት እዩ። ኩላ ግዜ ኸይራት፣ በረካት ምስ መን እዩ ድመጽእ እንተ ደኣ ኢልካ፣ ምስቶም ድሰግዱ፣ ድጾሙ፣ መንገዲ ረቢ ዝሓዙ፣ ሕማቕ ተግባራት ዘይፈትዉ ዝኾኑ፣ ኣብኡ እዩ እቲ ኸይር ደሎ ማለት እዩ። ሃዛ ፊሁ ሰላሕ ሊናስ ወሰላሕ ንኹሉ ነገራት ደስልሕ ተግባራት ጽቡቕ ምግባር እዩ ማለት እዩ። ወሊዛሊክ ጽቡቕ ተግባራት ኸይር ምስራሕ፣ ኸይር ከም ደምጽእ ረቡና ዓዘ ወጀል ኣብ ሱረት ኣልኣዕራፍ መበል 96 ኣያ እንታይ ኢሉ? ወለው ኣነ ኣህለ ልቁራ ኣመኑ ወተቀው ለፈታሕና ዓለይህም በረካትን ሚነ ሰማኢ ወልኣርድ። ረኢኻ በልናልካ ሕጂ ረበል ዓለሚን እቲ ኸይር ብጣዓ ናይ ረቢ፣ ብምእዘዛ ናይ ረቢ፣ በቲ እስትጃባ ንረቢ ዶ ጻውዒት ናይ ረሱል ሰለላሁ ዐለይሂ ወሰለም ጻውዒት እንተ ደኣ ተቐቢልካ፣ ኸይራት በረካት ከም ደሎ። ወለው ኣነ ኣህለ ልቁራ ኣመኑ ወተቀው፣ ብረቢ ኣሚኖም፣ ረቡና ኣላህ፣ ብጀካ ረቢ ዒባዳ ዝግብኦ የለን፣ ትሰግደሉ፣ ትልምኖ፣ ትውከሎ፣ ኩሉ ነገራት ትጽግዖ ኣላህ ስብሓነሁ ወተዓላ እዩ። ማህማ የኩን መኽሉቅ፣ ወላ ጅብሪል ይኹን ዓለይሂ ሰላም፣ ዝዓበየ መላኢካ፣ ወላ ዝዓበየ ነቢ ይኹን፣ ዝዓበየ ወሊ ይኹን፣ ዝዓበየ ሳልሕ ይኹን፣ ኩላቶም ነነፍሶም እዮም ዝጠቅም ማለት እዩ። ሓደ ንሓደ ዝጠቕሞ የለን ማለት እዩ። ወሊዛሊክ ሰብ ኢማን ብኢማኖም ይጥቀሙ። ነዓም ሳሊሒን ክህልዉኻ፣ መንገዲ ረቢ ዝሓዙ ክህልዉ እንከለዉ ኸይር ወበረካ እዩ ማለት እዩ። ላኪን እንተ ደኣ ካባኻ ተፈልዮም፣ እንተ ደኣ ሞይቶም፣ ናብኦም ኣይትውከልን ኢኻ። ኣልኢማኑ ቢላህ ድበሃል ድማኒ ኣን ተዕቡደ ላህ፣ ንረቢ ስብሓን ወተዓላ ሓቀ ዒባደቲ፣ ንዑ ጥራሕ ክትግዛእ፣ እዚ እቲ ኢማን ማለት እዩ። ወለው ኣነ ኣህለ ልቁራ ኣመኑ፣ ኢማን ብረቢ ተዝገብሩ ነይሮም፣ ወተቀው፣ ፍርሒ ረቢ እውን እንተ ደኣ ኣሕዲሮም፣ እቲ ረቢ ዝኣዘዞም ፈጺሞም፣ እቲ ረቢ ዝኸልከሎም እንተ ደኣ ተኸልኪሎም፣ ለፈታሕና ዓለይህም በረካትን ሚነ ሰማኢ ወልኣርድ፣ ብሰማይ ብመሬት በረካት ኸይራት ምኸፈትናሎም ኢሉ ረቡና ዓዘ ወጀል። ወላኪን ኢሉ፣ ከዘቡ ፈኣኸዝናሁም ቢማ ካኑ የክሲቡን። እምብለይ ምስ በሉ፣ ነቶም ኣንብያ ምኽታል ምስ ኣበዩ፣ ነቶም ሳልሒን፣ ነቶም ዳዕዋ ዝገብሩ፣ ነቶም ናብ ኸይር ዝጽውዑ፣ ናብ ኢማን ዝጽውዑ ድማኒ፣ ንዓኣቶም ኣንጻሮም ምስ ኮኑ ድማኒ፣ ረበል ዓለሚን ድማ እቲ ኸይራት ሒዝዎ ማለት እዩ። ወላኪን ከዘቡ ፈኣኸዝናሁም ቢማ ካኑ የክሲቡን። እዚ ኸማን ራሕማ ናይ ረቢ እዩ። ለው በቲ ኩሉ ንሰርሑ ብኩሉ ተድሕዘና እሞ ነይሩ፣ ሓንቲ እውን ኸይር ኣይምረኸብናን ነይሩ። ላኪን ወያዕፉ ዓን ከሲር፣ ረብል ዓለሚን ብዙሕ ኣሎ፣ ያኒ ዓፎ ዝብሎ ማለት እዩ። ወይ ድማ ይእጅሎ ንየውመል ቅያማ ማለት እዩ። እዚ ኣብ ሱረት ኣልኣዕራፍ ደላ እንታይ ተረድኣና ማለት እዩ? ኸይር ወበረካ ብጣዓ ናይ ረቢ ከም ዝርከብ ማለት እዩ። ፈልሙእሚኑን ሁም ሰበቡል ኸይር፣ ሙእሚን እንተኾይኑ ሰበብ ናይ ኸይር እዩ ዝኸውን ደሎ ማለት እዩ። ሊዛሊክ እዛ ኣርእስቲ ሒዝናያ ዘለና እዛ ናይ ተጠዩር ትብል፣ ተጠዩር ሕማቕ ምፍላው በቶም ሰብ ኸይር ገይሮም፣ በቶም ነቶም ኣንብያ እንታይ ይብልዎም ነይሮም? ንስኻትኩም ካብ ትመጹ ኮኒ ኸይር ኣይረኸብናን ይብልዎም ነይሮም ማለት እዮም። ቀውሙ ሰሙድ ተጠየሩ ብሳልሕ፣ ሰይድና ሳልሕ ነቢ ሚነል ኣንብያ ምስ መጸ፣ ብኣኻ ሰንኪ ኢና እዚ ኩሉ ጸገማት ንረክብ ዘለና ኢሎሞ ማለት እዮም። ቃሉ እጠየርና ቢካ ወቢመን መዓክ፣ ብስኻን ምሳኻ ዘለውን ካብ ትመጹ ኣይረሓስኩምናን ይብልዎም ነይሮም። وكذلك أهل القرى الذين ذكرهم الله في سورة ياسين፣ ኣብ ሱረት ያሲን ተዘኪሮም ዘለዉ እውን እቶም ኣንብያ ተላኢኾም ምስ መጹ ናብ ተውሒድ ምስ ኣዘዝዎም፣ ረቢ ጥራሕ እዩ ዒባዳ ዝግባእ፣ ንረቢ ኢኹም ትልምኑ ተኾይንኩም ያ ኣላህ በሉ፣ ያ ፉላን ኣይትበሉ። ክትሰግዱ ተኾይንኩም ሊላህ፣ ጠዋፍ ክትገብር ተኾይንካ ኣብታ ረቢ ድኣዘዘካ ትገብር። ኩሉ መኽሉቕ ገዲፍካ ናብ ረቢ ተወጅሁ ድብሉ ኣንብያ እዚ እዩ ስርሖም ነይሩ። أن اعبدوا الله واجتنبوا الطاغوت እዮም ዝብሉ ነይሮም። ሕጂ እዞም ኣንብያ እዚኣቶም እውን ተላኢኾም ምስ መጽዎም ኣብ ሱረት ያሲን ረቡና ዓዘ ወጀል እንታይ ኢሉ? واضرب لهم مثلا أصحاب القرية إذ جاءها المرسلون። ያ ሙሓመድ እስከ ንገሮም ኢኻ፣ እቲ ምሳሌ እሞ ንሃቦም ኢኻ። ናይ መን? أصحاب القرية إذ جاءهم المرسلون إذ أرسلنا إليهم اثنين። ረብል ዓለሚን ሹፍ ካብቲ ራሕማ ናቱ ነቢ መጽዩ፣ ካልኣይ መጽዩ፣ ክልተ መጽዮሞም። فكذبوهما፣ ንክልቲኦም ኣንብያ ሓሰውቲ ኢኹም ኢሎሞም። فعززنا بثالث ኢሉ ሳልሳይ ረቢ ወሲኹሎም። فقالوا إنا إليكم مرسلون፣ ንሕና ካብ ረቢ ተላኢኽና ዝመጻና ኢና ኢሎሞም። قالوا ما أنتم إلا بشر مثلنا፣ ንስኻትኩም ከማና ሰባት ኢኹም፣ ሓንቲ ድፈልየኩም የለን። وما أنزل الرحمن من شيء إن أنتم إلا تكذبون ኢሎሞም። ንስኻትኩም ሓሰውቲ ኢኹም ኢሎሞም። ሰለስተ ኣንብያ መጺኦሞም ከለዉ፣ ነዓም፣ ክሕደት ስለ ዝመረጹ ማለት እዮም። قالوا ربنا يعلم إنا إليكم لمرسلون፣ ንሕና ረቢ ዝለኣኸና ኢና፣ ረቢ እውን ይፈልጥ ምስ በልዎም፣ وما علينا إلا البلاغ المبين፣ ናትና ስራሕና ግልጺ ጌርካ፣ ብሩህ ጌርካ ምግላጽ፣ ምትሕልላፍ እዩ። قالوا፣ ሕጂ እቶም ህዝቢ እንታይ ኢሎሞም? ረኣይዋ ኣብታ መበል 18 ኣያ ዘላ፣ إنا تطيرنا بكم ኢሎሞም። ንሕና تشاءمنا بكم وما جئتمونا بخير፣ እዚ ሒዝኩሞ ድመጻኹም ኩሉ ኣይረሓሰናን፣ እስኻትኩም ንዓና ቀርሲስኩምና ኢሎም ነቶም ኣንብያ እውን እንታይ ገይሮሞ ማለት እዮም? تطيرنا ኢሎሞም ብኣኻትኩም። ሕጂ እንታይ ማለት እዩ? እዚ ተጠዩር ዝበሃል ስኒ ካብ ቀደም ዝነበረ እዩ። እዚኦም ክመፁ ከለዉ ኣይርሕሱናን እዮም። እዚ ከምዚ ክኸውን ከሎ እዚ ቦታ እዚ ኣይሰማማዓናን እዩ። ወይ እዛ ዑፍ እዚኣ ክትመጽእ ከላ ገለ ነገር ይርከብ እዩ። እዚኢታት ምባል ናይ ድንቁርና እዩ። እዚ ድተሓሕዝ የብሉን። እኳ ደኣ እቶም ደናቁር እንታይ ይገብሩ? ሰብ ኼር ክመጽዎም፣ ኣንብያ ክመጽዎም ከለዉ ከይተረፈ በቶም ኣንብያ እዚኣቶም ኣይርሕሱናን እዮም ይብሉ ነይሮም። እዚ ዓይነት እዚ ክኸውን የብሉን። እቶም ኣህለል ኼር ክትርኢ ከለኻ ንተውሒድ ዝዕድሙ፣ ረቢ ጥራሕ ለምኑ፣ ናብ ገለ ኣይትኺዱ ኢኹም፣ ንረብኹም ያ ኣላህ በሉ ኢኹም ኢሎም ድጽውዑ ክትርኢ ከለኻ፣ ኣልሓምዱሊላህ፣ እዚኦም ናብ ረቢ፣ ናብ ኼር ድዕድሙ እዮም ክትብል ኣለካ። እዚኦም ካብ ድመጹ እዮም ክትብል ከለኻ፣ هذا خطر ማለት እዩ። ከምዚ ናይ ሱረት ያሲን ዘሎ ከምኡ ዓይነት መንገዲ እዩ ማለት እዩ። ኢዘን ሓታ እንታይ ኢሎሞም? لئن لم تنتهوا لنرجمنكم وليمسنكم منا عذاب أليم። እንተ ደኣ ዘይገዲፍኩሞ እዚ ዳዕዋኹም ክንኣስረኩም ኢና ወይ ድማ لنرجمنكم፣ ዳርባ እምኒ ጌርና ከነጥፍኣኩም ኢና እንዳበሉ ከምዚ ዓይነት እዚ ተሻኡም ወይ ሕማቕ ፋል ይገብሩሎም ነይሮም ማለት እዮም። هددوا الرسل وقالوا ما رأينا منكم إلا الشر፣ ካባኻትኩም ብጀካ ሸር ካሊእ ኣይረኸብናን ኢሎሞም። فرد عليهم الله، فرد عليهم الرسل፣ እቶም ሩሱላት እንታይ ኢሎሞም? قالوا طائركم معكم، أي ما أصابكم أنتم فأنتم سببه። እዚ ዝረኽበኩም ደሎ፣ ንሕና ናብ ተውሒድ ንዕድመኩም፣ ንስኻትኩም ኣንጻር ትኸዱ፣ ድርቂ ድማ ንኾይኑ፣ ጸገም ድማ ዝወርድ ደሎ፣ ሰበቡ ንስኻትኩም ኢኹም፣ ምኽንያት ንስኻትኩም ኢኹም ኢሎሞም። لأن سببه الذنوب والمعاصي። ምኽንያቱ ዘንብታት፣ ኩፍሪ፣ ሽርኪ፣ እዚ እቲ ሙሲባ ደምጽእ ማለት እዩ። ኩሉ ብኢኽላስ ገይሩ፣ ያ ረብ፣ ብጀካኻ ስኒ ነዚ ወሪዱ ዘሎ ዝቕንጥጦ የለን፣ أنت أرحم الراحمين፣ ያ ረብ፣ تبنا إليك፣ ናባኻ ኢና ተመሊስና፣ ኩሉ ገዲፍና ናባኻ ኢና እንድሕር ኢልካዮ፣ ረቡና ዓዘ ወጀል፣ أمن يجيب المضطر إذا دعاه፣ ንሽጉር ንተጸገመ ናስኻ ኢኻ ጥራሕ እንተ ደኣ ኢልዎ ንረቢ፣ ሓታ ዘይእስላማይ እውን እንተ ደኣ ኮይኑ፣ ክጸቦም ከሎ፣ ክሽግሮም ከሎ እኮ፣ فإذا ركبوا في الفلك دعوا الله مخلصين له الدين ኢሉ ረቡና ዓዘ ወጀል። ኣብ መርከብ ክስቀሉ እንከለዉ፣ እቲ ማዕበል ብርቱዕ ክመጾም ከለዉ፣ ያ ረብ፣ ያ ረብ ይብሉ ነይሮም። ረበል ዓለሚን ድማ ሽጉር ኮይኑ፣ ውጹዕ ኮይኑ፣ ያ ረብ ኢሉ ንዑ ጥራሕ እንድሕር ለሚንዎ፣ ረበል ዓለሚን እውን ይሰምዖ እዩ ማለት እዩ። ኢዘን እቲ ኩፍሪ ትገብርዎ ዘለኹም፣ ንረቢ ገዲፍኩም ኣብ ካሊእ ትኸድዎ ዘለኹም፣ فأنتم السبب። قالوا طائركم معكم ونحن سبب الخير፣ ንሕና ግን ኸይር ሒዝና ኢና ድመጸና ኢሎሞም ማለት እዮም። ኢዘን በቶም ኣንብያ ከይተረፉ ሕማቕ ይፋለዩ ነይሮም ማለት እዮም። ኣስላማይ ድማ ጽቡቕ ፋል እዩ ክገብር ደለዎ። እንተ ደኣ ጽቡቕ ትፋሉ ኮንካ፣ እዚ እዩ ድማ እቲ እተፈትዎ። ነቢ ዓለይሂ ሰላቱ ወሰላም كان يعجبه الفأل الحسن፣ ጽቡቕ ፋል ድማ ረሱል ዓለይሂ ሰላቱ ወሰላም ይፈትዉ ነይሮም ማለት እዮም። ولذلك النبي عليه الصلاة والسلام እንታይ ኢሎም ኣብ حديث الصحيح الذي رواه البخاري ومسلم، لا عدوى ولا طيرة ولا هام ولا صفر ኢሎም። أخرجاه أي البخاري ومسلم። لا عدوى ማለት ሹፍ ርኢኻ ኣለኻ፣ ኩሉ ነገር ስኒ ናብ ረቢ ጥራሕ ክትጽጋዕ ከም ዘለካ፣ ዝኾነ ይኹን ወላ ጎዳኢ ነገር እውን ክጎድእ ኣይክእልን እዩ ኢላ ረቢ ኩን ተደይልዎ። ኢዘን ካብ ጎዳኢ ነቲ ዝጎድእ ንዓም ከም ፍጡር ክትፈርሕ ክትከላኸል ጽቡቕ እዩ። ላኪን እምነት እውን ክህልወካ ኣለዎ፣ እዚ ጎዳኣይ እውን ኣይጎድእን እዩ ኢላ ብፍቓድ ናይ ረቢ ተዘይኮይኑ ማለት እዩ። ኢዘን لا عدوى ኢሎም ነቢ عليه الصلاة والسلام፣ ولا طيرة ولا هام ولا صفر ኢሎም። لا عدوى ማለት المراد بالعدوى انتقال المرض من شخص إلى شخص፣ ሓደ ሕማም ካብ ሓደ ሰብ ናብ ሓደ ሰብ ወይ ካብ እንስሳ ናብ እንስሳ ወይ ካብ ቦታ ናብ ቦታ ዘሕልፎ የለን ኢሎም ነቢ عليه الصلاة والسلام። والمرض يتعدى من محل إلى محل ويتعدى من المريض إلى السليم። نعم፣ ሕማም ካብ ሓደ ቦታ ናብ ሓደ ቦታ ይሰግር እዩ። ካብ ዝሓመመ ሰብ ናብ ጥዑይ እውን ይሰግር እዩ። ويتعدى من الجرباء إلى الصحيحة፣ ካብ ሓንቲ እንስሳ ዝሓመመት ናብታ ጥዕይቲ እውን ይሓልፍ እዩ። هذا شيء موجود፣ እዚ ዘሎ እዩ። لكن النبي عليه الصلاة والسلام لا عدوى ክብሉ ከለዉ እንታይ ማለት እዩ? إنما ينفي العدوى التي كان يعتقدها أهل الجاهلية። ኣብቲ ድንቁርና ዝነበርዎ ግዜ ዝያዳ ካብ ረቢ ንላዕሊ ነቲ ሕማም ይፈርሑ ነይሮም ማለት እዮም። እዚ ሕማም እዚ ባዕሉ እዩ ዝሓልፍ። نعم፣ رب العالمين ኣስባብ ዝገበረሉ ኣሎ። ላኪን እቲ ዝያዳ ወይ ድማ እቲ ሰበብ ደኣ እዩ እምበሪ፣ እቲ ሕማም ካብ መን እዩ? ካብ ረቢ እዩ ማለት እዩ። ክንደይ ኣሎ እንድዩ ሕሙም ምስቲ ሓደ ሕሙም ተሓዊሱ ነይሩ። እዞም ሰባት እዚኣቶም ምስዚ ሕሙም እዚ ተሓዊሶም፣ እቲ ሓደ ሓሊፍዎ፣ እቲ ሓደ ግን ኣይሓለፎን። ክልቲኦም እንድዮም ብሓደ ነይሮም። እወ፣ ነዚ ደኣ እንታይ ኢሉ ሓሊፍዎ? ረቢ ኸቲብዎ። ነዚ ኸኒ ረቢ ኸቲብዎ። نعم፣ ሰበብ ክትገብር ኣለካ። حتى النبي عليه الصلاة والسلام ኢሎም፣ لا يورد الممرض على المصح ኢሎም። እታ ዝሓመመት ናብተን ዘይሓመማ ኣይተተሓዋውስወን ኢሎም። ከምኡ እውን النبي عليه الصلاة والسلام ኣብ ሓደ ቦታ እንተ ደኣ ሕማም ኣሎ ኮይኑ ናብቲ ቦታ ኣይትእተዉ ኢሎም። ኣብቲ ቦታ ዘለኹም ድማ ኣይትውፅኡ ኢሎም። ሹፍ መምርሒታት ማለት እዩ። ላኪን ይብሉ ኣለዉ لا عدوى፣ ምስዚ ኩሉ ግን رب العالمين ምስ ከተቦ እዩ ዝኸውን። እቲ ሕማም ኣይኮነን፣ ላ ንዕኡ ድቆጻጸር፣ ንዕኡ ድላይ ዝገብር الله سبحانه وتعالى እዩ ማለት እዩ። ولذلك ገለገለ ሰብ ኣሎ ካብ መጠን ንላዕሊ ፍርሒ የሕድር ማለት እዩ። نعم፣ ሰበብ ክትገብር ኣለካ፣ ክትጥንቀቕ ኣለካ ማለት እዩ። ላኪን ኢማን ድማ ንክህልወካ ኣለዎ ምስኡ። ولذلك ምናልባሽ ሓደ ሓኪም ይኸውን ወይ ሓላፍነት ይወሃቦ፣ ኣብዚ ቦታ እዚ ዘለዉ እኹል መከላኸሊ ጌርካ ከምዚ ግበር ኢኻ እንድሕር ተባሂሉ፣ እዚ ፍርሒ ክሕድር የብሉን ማለት እዩ። توكل على الله፣ ናብ ረቢ ክትጽጋዕ ኣለካ ማለት እዩ። ክንደይ ኣሎ እንድዩ ጥዑይ ምስ ሕሙም ተሓዊሱ ሓንቲ ዘይሓለፎ ኣሎ እንድዩ። نعم፣ ትጥንቀቕ፣ ኣብ ኣድላይ ዘይኮነ ቦታ ክትኣቱ የብልካን ማለት እዩ። ربنا عز وجل ኣብ ቁርኣን ولا تلقوا بأيديكم إلى التهلكة ኢሉ። ብኢደ ወነንኩም ኣብቲ ጭንቅን ኣብቲ تهلكة ዘሎ፣ ጥፍኣት ዘሎ ኣይትእቶ። እንተ ደኣ ኣብዚ ቦታ እዚ ሕማም ኣሎ ተባሂሉ ኣይትእተዎ። ኣብኡ ዘለኻ ድማ ኣይትውጻእ፣ ናብ ካልኦት ከይተመሓላልፍ። ላኪን ምስዚ ኩሉ ድማ ናይ ረቢ ሓይሊ ክትርስዕ የብልካን ማለት እዩ። ብፍላይ እዚ ሓዲስ እዚ ዓጂብ ዝኾነ፣ ነቢ عليه الصلاة والسلام ቅድሚ 1400 ዓመታት ዝበልዎ፣ ሕማም እንተ ደኣ ኣሎ ኮይኑ ናብቲ ሕማም ዘለዎ ኣይትእተዉ፣ ካብቲ ሕማም ዘለዎ ቦታ እንተ ደኣ ጸኒሕኩም ናብቶም ጥዑያት ዘለዎ ኣይትኺዱ ክብሉ ከለዉ፣ እዚ يعني ሓደ ዓብዪ إعجاز እዩ፣ ሓደ ዓብዪ ነገር እዩ ማለት እዩ። ድሕሪ ክንደይ ተመራሚሮም፣ ድሕሪ ክንደይ ዝበጽሕዎ ዘለዉ፣ هذا النبي عليه الصلاة والسلام፣ ረሱል عليه الصلاة والسلام ኣምሂሮምና። ላኪን ምስዚ ኩሉ ተወኩል ናብ ረቢ ኣይትግደፍ ኢኻ። እንተ ደኣ ኣብኡ በጺሐ ስኒ ኻላስ ሓሚመ እየ ወይ ሞይተ እየ ማለት ኣይትበል። ብዘይ ዕምሩ ዝመውት ሰብ የለን ማለት እዩ። ተጠንቀቕ ኢኻ፣ ላኪን ላ ዓድዋ። ባዕሉ ንባዕሉ እቲ መጀመርያ ጥዑይ ዝነበረ ሰብ ሕማም ካበይ መጺእዎ? መጀመርያ ኸ ክሓምም ከሎ፣ ኣብ ጽፉፍ፣ ኣብ ጽሩይ ቦታ እንከሎ እውን ሕማም መጺኡ ሕሚምዎ ኣሎ ማለት እዩ። من أعدى الأولى፣ ነዚ ቀዳማይ ወይ ነዛ ቀዳመይቲ ጥሪት ሓሚማ ደላ መን ኣምጺኡላ? ሕማም ባእሪ ኩሉ ጥዕና ይኹን ካብ ረቢ ስብሓን፣ ናብ ረቢ ሙሉእ ተወኩል ክትገብር ኣለካ። ምስቲ ሙሉእ ተወኩል ድማ ሙሉእ ጥንቃቐ ድማ ትገብር። ያ ሰላም፣ هذا هو الإسلام ማለት እዩ። ولذلك النبي عليه الصلاة والسلام እንታይ ኢሎም? لا عدوى ኢሎም፣ ولا طيرة። ولا طيرة ድማ ዝኾነ ይኹን ወሳውስ ኣብ ነፍስኻ መጺኡ ስኒ ካብ ሓደ ኼር ሓሲብካዮ ዝነበርካ ኣይትመለስ ኢኻ። ዑፍ ብጸጋም በሪራ ኢልካ ኣይትመለስ ካብ መንገድኻ። ዑፍ ንየማን ከይዳ ኢልካ ገለ ነገር ኣይተምጽእ ኢኻ። ወይ እዚ ቦታ እዚ ወይ እዚ ሰብ እዚ ክሪኦ ከለኹ ከምዚ እዩ ዘጋጥመኒ ኣይትበል ኢኻ። لا طيرة ኢሎም النبي عليه الصلاة والسلام። እዚ ኩነታት ናይ መን እዩ? ናይቶም ጃሂልያ እዩ። ኣብ ግዜ ድንቁርና ዝነበሩ እዩ። ገሊኦም እንተ ደኣ ዝንቁ ዑፍ ፍሉይ ነይሩ፣ እንተ ደኣ ነቂዑ ኢሎም ገለ ክንሰምዕ ኢና ይብሉ ማለት እዮም። لا طيرة። ኩሉ ጎዳኣይን ጠቓማይን ብጀካ ካብ ረቢ ስብሓን ወተዓላ ጉድኣትን ጥቕምን ስለ ዘየሎ፣ ናብ ረቢ ስብሓን ወተዓላ ሙሉእ ብሙሉእ ኢና ክንጽጋዕ ዘለና ማለት እዩ። ስለዚ እዚ ጉዳይ እዚ ዓብዪ ኣርእስቲ እዩ። نسأل الله عز وجل أن يوفقنا إن شاء الله። ብድመጽእ እውን ትንታኒኡ ክንርኢ ኢና። والسلام عليكم ورحمة الله وبركاته.